بتنتي تنتانتات تنتن زتنتنو نغراتن ازبز حلو جزي لنا تنتان زبل قال ترجم سينو تنتنتي نابزبلو سبات حمد فنچو يوصلو حبراو مردا نزلو نغر كيترفا تنتانه يدليو نابلو كتنتنو زفتنون نزتاكب زبتنو تنتنتي بب خبابو بيزيحم زي تنتن كتنتنو حداروم زبتنو سبات قطروم قليل يكونن ترجم بزيبلو تنتانه زمانات صنح اركنت تبتينو صنو عمد زنبروم زمدنان غربتنان فحبتن يلوم تريفوم فقري حونت متحلاين بزي معري تنتنتي حقن كبدن كوينوم حدا زغبروم تريل جمد تبتي قاريو نسوم نزبلو طرحمبر كالق نزبلو كسمعو دليت بزي بلوم تنتنت مخنات حزبي نابرو تبتينو كندم اكاب تنتانا كم فنج دماميت مبتن خوينوس كل نجار كاب قطصر وصع خوينو فح بتنيلو تاريفو بوليتيكاو تنتانا نمخاب سمخان طرح اخول يستباهل يمثل كاب قلع كساب شماغله بوليتيكا فتحو نمقطام سفيح تنتانا انها بيوعل زي ملكتون زي فلطون قداي بعمقت كتنتني نابلا انجرا نزبلعلو سرحو قديفو كبدون كبد صدرون بتينو يوعل مسكلن قرآنن اب ايدوم زحزو مرحت هايمانوت چامبيونز ليج اوروبا اب عالمنا حزبو بزعبا زمص بوليتيكاوي كسارا كتنتنو يوعلو بتغص دما بزعبا امنتو زمهرو سان اماني ناب انسسا تقيرو كمو فطور نزخونه ود ادم كسادو حاريدو يقتل عرسن ككلاخلا زي خلا دق 3-4 عمت عشلات صنات بدق 50 عمت እናተ ደፈራ ይውዕላ ሰብሞ ያጣና زحلف ሰንበት በቴሌቪዥን ዝተማحላለፈ ኮሜዲ ድራማ ፖለቲካው ትሕስቶ አለዎ የብሉን በመባል በትንታነ ከብራሩ ይፈትኑ ኣብቲ ገጽ ድማ አምና ሕክምና ማእኸሎም ንብዙሕ ዓመታት በሕማም ዓራት ሒዙ ዝሕከም ሓደ ተሐካሚ ትማሊ ሃንደበታው ሕማም ገጢሙ ዓራት ሒዙ ንዝሕከም ሓድሽ ተሐካሚ ካብ ልምዲ ዝረኸብኩ በመባል ብዛዕባ ሕማሙን ኣወሳስዳ ኣፋውሱን ሰፊሕ ትንታነ እናሃቦ ይውዕል ህዝቢ ከመሓድሩ ተባሂሉ ዝተሾሙ ናይ ከተማና ማሕደርቲ ወሳኒ ኣኼባ ኣለና ብዝብል ምኽንያት ቢሮ ዓጽዮም ዕቁብ ናይ ሓንቲ ሃገር ወሳኒ ናይ ኢኮኖሚ መንገዲ ምዃኑ ሓደ ፍሉጥ ኣሜሪካዊ ናይ ኢኮኖሚ ጸሓፊ ቅድሚ 60 ዓመት ኣብ ዝጸሓፎ መጽሓፍ ገሊጹ ምንባሩ ሽምቲ ደራስን رست مصحفن كي ገለጹ አሜሪካ ምሽጥር ምዕባልዓ ዕቁብ ምዃኑ ተራ በተራ ብዕምቆት ይትንትኑ መጠቃለል አኺቦም ድማ ሽድሽቲኦም ካብ ሕዚ ወርሒ ጀሚሩ ካብ ደሞዝ ዕቁብ ንጀምር ዝብል ከም ዝነበረ ኣብታ አኺባ ቃለ ጉባኤ ተሓዝ ዝነበረ ወዲ ሓፍቱ ንዋና ማሕዳሪ ዝኾነ ሰብ ሕሹኽ ኢልኒ ህዝቢ ከም ማሕደሩ ስልጣን መንግስቲ ዝባሓቱ ሰባት ኣብ ጣብያታት ቴሌቪዥን ቀሪቦም ንባዕሎም ዘይተረድኦም ጉዳይ አልዒሎም ህዝቢ ከረዱ 2 ሰዓት ሙሉ ትንታነ በመሃብ ሓንጎል ሰብ ክብትኑ ላሕ ይብሉ ጸገም ህዝቢ ልዒሎም ኣብ ቀረባ ክንፈቱ ሒና በማል ከይተሰከፉ ቃሊኣቱ ዛኣተው ወቃል ኣበይ በጽሒሉ ዝሓትት ከም ዘየለ ስለ ዝፈልጡ ማይክ ጨቢጦም ዘይጭበጥ ትንታነ በመሃብ ይትርተሩ ንውሻጠ ገዞም አጽቢቆም ዘይፈልጡ ኣብ ውሽጦም ጥርት ብል ክእለት ዘይብሎም ንባዕሎም ፈለጥቲ ውሽጢ ኢሎም ዝጽውዑ ሓሜት ፍልጠት ዝመስሎም ዘይፈላጣት ተንተንቲ ድማ ነይው ናይ ውልቀ ሰባት ውልቃው መነባብሮ ውልቃው ምዃኑ ከይተረድኦም ናብ ኣደባባይ ብምውጻእ መነባብሮ ደቂ ሰባት ስለ ዘናግዑ ፍሉይ ፍልጠት ዝወነኑ ዝመስሎም ፈለጥቲ ውሽጢ ኢና ባህልቲ ዝኸብሩሉ ጊዜ በጽሕ نيا ميديا أرجنتينا أبيك في العالم تركب الكحتت كايو أم معرب أوروبا يلو زمال الكاسب مشتو هاجرنا كابوليسي أرجنتينا تمكروك توسد اللوازبل كاب حدا بارتيتات مجلسي بعد في زنوحن كتنببو كلتا معلت زود دلكا
ጠገልኡ ዘይፍለጥ ነዊሕን መሪን ትንታነ ኣብ ማሕበራዊ ሚድያ ጽሒፉ ትረኽቦ ንዘይትፈልጦ ነገር ኣይፈልጥን ምባል ከም ዘይፈላጥ ይቁጸር ኣብ ዘይትፈልጦ ጉዳይ ብድፍረት ፈላጥ መሲልካ ብምቕራብ ዕላምኡ ዘይፍለጥ ነዊሕ ትንታነ መሃብ ኣስኳላት ጸገበ ምሁር ዘብል ማዕረግን ናእዳን ምርካብ ንቡርና ኾነ ንርኢ ኣለና ኣብ ቀረባ ዓመታት ኣብዚ ሃገር ከም ዝወሃቡ በዝሒ ትንታነን በዝሒ ተንተንትን ተዝኸውን እዛ ሃገር ደመና ናብ ሰማያትኒና ዝናብ መዝነበት እቲ ጉዳይ ብግልባጡ ኮይኑ ይትረፍ ደመናትኒና ዝናብ ክተዝንብ እቶም ትንታነታት ነጎዳን በርቅን ዘነዑ ብዕራይ ወለደ ካብ ምዃኖም ዝተልዓለ ናይ ኣቦይ ዝጊ ደመና ዝናብ ኮይኑ መሬት ከይተርክስ ተበቲኑ ይተርፍ ከም ዘሎ ተንተንቲ ሜቴሮሎጂ ሰፊሕ ትንታነ ክህብሉ ይኸውን ኢልና ንጽበይ ብመረዳእታ ዝተደገፈን ኣብ ትፈልጦን ጉዳይ እንተኾይኑ ትንታነ መሃብ ኣበር ይብሉን ትጸገም ኮይኑ ዘሎ ኣብ ዘይትፈልጦን ንእዝንኻ ጋሻ ብዝኾነ ጉዳይ ከም ፈላጥ ብድፍረት ምትንታን እዩ ኣብ ዝማዕበሉ ሃገራት ዝወሃብ ትንታነ ብዝተፈላለየ መንገዲ ንዝተበታተኑ ጉዳያት ናብ ሓደ ምጽኢኻ ብምእካብ ናብ ረብሓ ንምቕያር እዩ ናትና ብግልባጡ ኮይኑ ኣይኮነን ክእክብ ዝገደደ ዝብትን ምዃኑ እዩ እሞ ድማ ብዘይፍልጠት እሞማ ኣብዚ ንፈልጦ ጉዳይ ብድፍረት ኣይንተንትን ማይ ዘይልዕል ፍሽኮል ትንታነ ሂብና ጸገም ካብ ንፈጥር ተገደደ ስቕ ንበል ብስቕታና ዝጠፍእ ነገር ስለዘየለ ንኣብነት ኣነ ነዚ ቻናልና ሰብስክራይብ ሼር ምግባርኩም ዘለዎ ረብሓ ብዝምልከት ነዊሕ ትንታነ ክህብ የብለይን ንትፈልጥዎ ጉዳይ ብብትንታን ንምንታይ ድክመኩም ጥራሕ ካልኦት ተመሳሳሊ ትሕዝቶታት ክበጽሐኩም ንቻናልና ኒያ ሚድያ ሰብስክራይብ ሼር ምግባርን ከይትርስዑ ከዘኻኽረኩም ሰላምኩም ይብዛሕ ኒያ ሚድያ ኒያ ሚድያ